ካብ ቅድሚኡ ክሳብ ትስወር ተጠጠውያ ትጥምቶ ነበረት ኣይተንቀሳቐሰን ኣሰራ ምስኣነ ግዳም እንዳኽመስመሰም መንገዱ ገበረም ቅሳነት ገዛኣትያ የፍቅረን ማለዲ ዋላስ እንታይ መሓዛ ሓቂያ ምስልን እንዳበለት ኣብቲ ሳሎን ደይባ ከይተረድኣ እንዳዘለለት ኮላም ኣዲኣና ብኣንተ ተሓይዞም ሕሩግ በልዋም ደም ተንጠባጢቡ ኣብቲ ምድሩን ረኣዩ ጓሎም ዝተጸለለት መሲሎም ምስቲ ዝቐነይቱ ኣዲኣ ብፍላይ ነቲ ገዛ ብኣብያት ክልተ ገበረቶም ኣቦኣ ነዲኣዲ ኣለይ መለይ ክብል ነጓሉ ኣብ መንጎ ተቐርቂሩ ከሎ ቅሳነት ብስምባድ ድሮ ናብ ኦም ገጻ ተጣውያ ስለ ዝነበረት ሓጎሳ ልዕሊ ዓቐን ኣስኪሯ ስለ ዝጸንሐም ዘሊላ ሓቒፋ ድሕሪ ምስኣም ማማየ ደኣ እንታይ ኮንኪ ዝኣወኺ ናይ ድሓን ምስ በልታ ምስ ናይ ድምቕ ፍሽኽታኦም ኣቲ ቅሳነት ጓለይ ድሓን ዲኺ እንታይ ኮንኪ ኣለኺ ካብ ጽፍር እግራ ክሳብ ፀጉሪ ርእሳ እንዳገላበጠት ክትርአ ድሕሪ ምጽናሕ እቲ ደም ካብ እግራ ከም ዝወፀ ስለ ዘስተውሓለት ኣቲ ቅሱን ጓለይ እንታይ ረኺብኩ እንዳበለት ደጋጊማ ምፍታሽ ኣጸለት ኣቲ ማማ ዋል ሓደ ኣይኮንኩን እንታይ ኮይኑ ዲ ምስ በለት ኣው ኣቲ ቅሱን እግርኺ እንታይ ረኺብኩ ምስ በለታም ሽዑያም በኣር ጥራሕ እግራ ከም ዝጎይስ ዝተረድኦም ድሓኒ ማማ ካብ ሎሚ ኣብ ሂወተይ ተሓጊሰ ኣይፈልጥን ነገር ጓሎም ዝተሓወሶም ስድራ ናይ ነገር ጥዕና ክገብረሎም ብውሽጦም ጸሎት እንዳብጽሑ ኣቲ ቅሳነት ጓለይ እምበርከ ድሓን ዲኺ ሃይማል ክዶ ተጨቢጥካ ይነበርክን ዝተጸለለት መሲል ወይ ከምኡ ትብል ዘለም እምበርከ ካልእ ሰብ ተቐይራ ስለ ዘላ ድሓኒ ማማይ ሕጂ ሕማም ይብለይ ገለ ካብ ኣድገ ኸዋን ይጥኢ እዚ ናይ እግረይ ከዓ ድሓን እዩ ምስ በለታ እንታይ ከድሕነዳ እንዳበለት ናይ ቀዳማይ ረድኤት መሳርሒ ምምጻእ ዝግበር ገበረትለሞም ዘጋጠማ ተረጋጊኣ ክትነግሮም ሓተትዎም ማማ ባባ ከይትስንብዱ ካብ ምንጋር ወፃኢ ካልእ ኣማራፂ የብለይን ከም ድፍረቱን ከይትቆፅሮ ዝግበር የለን ብሂወት ክነብር ምስ ትደሊ ዘረባ ዕሽሽ ከይትብልዎም መሕመመይ ምክንያትን ፈውሲ ዝፈልጦ ድማ ኣነ ካብ ኮነ በዘይ ምስምባድ ምሕራቕን ክትርድኡኒ ኣቐዲመ ክላበኩም ይፈቱ ምስ በለት ኣቲ ቅሳነት ንገርና እንዶ እንታይ ክትብል ደሊኺ ምስ በለ ኣቦኦም ዘለዋ ድፍረት ኣኻኺባ ባባ ማማ መምሕሪ ኣፍቂረ ኣለኹ ምስ በለት እዝና ሰሊዳ ክትሰምዕ ዘጸንሐት ሰራሕተኛ ገዝኦም ደርጎ ሓተበሉ ኣየ ፍቕሪ ዝገብር ቅሱን ኣበይ ኣርኪባትሉ በለት ብውሽጦም ኣቦኣን ኣዲኣን ፈዚሶም ተረፉም ጓሎም ከተመሓር ኢሎም ናብ ቤት ትምህርቲ ሰደድዋ ፍቕሪ ክትፃወት ስለዘይተዋሓጠሎም ነንሕዶም ሰብኣይን ሰበይትን ተጣመቱ ኣቦኣ ሕርቃኑ ሰማይ በጽሐ ገጹ ንእለቱ ተቐያየረም ብጽፍኢት ኣላድዳ መጾ ኣዲኣ ግና ብመጠኑ ተሓይሽ ጓላ ዝቐነይቶ ዘላቶ ኣብ ግምት ብምእታው ክንደቲ ዝጥቀሰ ሕርቀትን ንሰብኣያ ከተተሓዳድኦም ፈተነት ንሱ ግዳ ጸርጸር እንዳብለ ንስናይ ሕርቃኑ ንደገ ወፅም ኣቦኣ ኣብዚ ሕማሙ ከይበጽሕ ወራይ ትምሕርታ ክትገብር ኣዲኣ ተማሓፀነቶም ቅሳነት ግና ብዘይብኡ ክትነብር ከምዚ ትኽእል ፈትያ ዘምጻቶ ነገር ከምዚ ኮነ ደጋጊማ ክትረድኣ ፈተነት ኣቦኣ እንተተሰማሚኡ ብኣ ወገን ጸገም ከምዚ ይብሉ ኣብ መወዳእታ ጓላ ካብቲ ሓማ ፈትያ ከይፈትወት ተሰማምዐት ቅሳነት ጥዕና ተምሕሹ ናብ ክፍሊ ኣበለት ኣብ ቤት ትምህርቲ ሕጉስቲ ነበረት ወላ ደኣ ኣብ ቅድሚ ተምሃሮ መምሕርን ተምሃሪቱን ኣይዘራረቡ ደኣ እምበር ዘርእዎ ዝነበሩ ፍሽክታታት ግና ግርም ዝተዋሓድዩ ኣምሲልዎም ንመምሕራ ኣብ ዝረኣየትሉ ኮነ ድምፂ ኣብ ዝስምዓትሉ ግዜ ትሕገሶ ሓጎስ ወሰነ ይነበሮን ክሳብታ ገዝኣ ትበፅሕ ሕጉስቲ እዮም ገዛ ኣብ ዝኣተልትሉ ግዜ ግና ኣቦኣ ኮፍ ከልኢወዩ ፈጺሙ ኣብዚ ሕጂ ዘላቶ ዕድመን ደረጃ ትምህርቲ ምስኾነ ኣወዳት ክትከይድ ብሓጉ ኮነ ድላይ ኮነን ብኸምኡ ከዓ ደጋጊሙ ወራይ ትምህርታ ክትገብር ካብ ምንጋር ኣዲ ዘይወዓለም ንቅሳነት ግን እዚ ጭንቀት ዘረባዩ ሃማን ቀልባን በመምሕራ ስለዝተሰለበም ዝመኣደይ መኣድ ክትሰምዖ ኣይኮነትን ድሓር ድማ ንዘፍቀረት ልቢ ጓል ኣንስተይቲ ምምኣድ እሽነ ጥራሕ ዝበሃል ኣበሓላሎም ሓንቲ ጓል ኣንስተይቲ ብምሉእ ልባ ኣብ ፍቕሪ እንተወዲቓ ክሳብ በዓሉ ግዜ ዝምሕራ ንምንታይ ሸሞንተ ዝወለደ ዘይኸውን
ገዳፊ ኢልካ ክትሰምዓካ ዘሎ ተኽእሎ ኣዝዩ ካብ መጠን ንላዕሊ ፀቢብ እዩ። ኣዲኣ በጃኻ መሊሳ ከይተሓምና ኢላ ንሰብኣይ ክተረድኦ ከም ፃዕረት እዮም ግና ክሰምዓ ኣይከኣለን። ብኡ መጠን ድማ ሙቕ ዝነበረ ቤቶም ከትከት ክብል ጀሚሩ እዩ። ቅሳነት ገጽ ኣቦኣ ምርኣይ እንዳዝለኣመፅ ካብ ክትዛረብ ስኢላ ኣብ ክፍላ ክትእምፀፅ እዩ ዝቐለም። ሰብኣይ እንተኾነ ብሰንካ ምስ ሰበይቱ ኣብ ቋይ ተፀሚዱ እዩ። ቅሳነት ቀዳም ምድሪ ኣስቤዛ ምስ ኣዲኣ ክተምፅን ዕዳጋ እንዳኸደት ከላ ምስ መምሕራ ፊት ንፊት ተራኸበት። ስምባድን ሓጎስን ተሓዊስዋ ካብታ ኣብ ገዝኣ ዝመፀላ ሰዓት እንትርፎ ኣብ ክፍሊ ቤኖም ኣብ ዝኾነ ኣጋጣሚ ተራኸቡን። ነዲ ኣሽኪኣ ርኸብዮ መፅም ለጊሱላ ዝሓለፈ ፍሽኽታ ኣርክብኒ ዝበላ ስለ ዝመሰለ በቃ ከም ገሊላ ኣብ ምኽንያ ክተርክቦ ከም ዘለዋ ኣብ መደምደምታ ስለ ዝበፅሐት ርእሲ ሓንደበት ከም ዝሓመት ንገዛ ክትምለስ ከም ዝደለየት ሓቢራ ናይ ሓራይ መልሲ ምስ ረኸበት ኣዲኣ ክሳብ ትርሕቐላ ተፀበ ጉያ ናብ መምሕራም ብሓይሊ ስለ ዝጎየት ሳምቡኣ ክትኮስ ቁርቢ ተሪፍዎም ኣርኪባ ኢዱ ምስ ሓዘቶ ግልፅ በለሞ ፍሽኽ በላ። ነዲኣ ኣሽኪኣ ክተርክቦ ከም ዝመፀት ነብሳ ክትረጋግእ እንዳፈተነት ሓበረቶሙ። ድሕሪ ምርግጋኡን ሓቂ ተፍቅረኒ ሓምሽ ምስ በለቶ ዘረባ ከየብዝሐት መናቲ ኣነስ ንተምሓሪቲ ምስ በላ ምስ ናይ ፍሽኽታ ብኩራት ነፍሐት። ሓቂ ንገረኒ ተፍቅረኒ ሓምሽ ምስ በለቶ ደጊሞም ሕጅስ ክሓብኣላ ኣይደልይን። ኣብ ዓለም ዘፍቅሮ ሰብ እንተሎ ንስኸ ኢኺም ልዕሊ ዓቐን እምበር ገና ዘረብኦ ከይወድኣ ከሎ ከይተረድኣ ከንፈር ኣብ መእግርቱ ኣልዩ ነበረም። ብስክፍታ ድሕሪ እንዳበለም ንቐደሙ ክውድእ በላ ብጣዕሚ ዘፍቅረኪ ብከም ዘለናይ ሞ ከዓ ኣብ ሓደ ቤት ትምህርቲ ግና ከም ፍቑራት ክንከውን ዝሕሰብ እዩ። ካሊእ ሲትረፍ ፍቅርና ብምስጢር ክኸውን ኣለዎም። ዝኾነ ሰብ ፍቑራት ከም ዝኾና ከፈልጥ ይብሉ ምስ በላ እሞ ኣነ ደኣ ንስድራይ ነምሕረይ ከም ዘፍቀርኩ ነጊረሜ ኣብ ገዛ ንሓዊ ኣጉደሎም እንደ ዘለኹ ምስ በለቶ በስሙ ባዶ ተቐብል ኣቢሉ ንኣይ ከም ዘፍቀርክን ነጊርክዮ ምስ በላ ሽሙ እኳ እንተዘይጠቀስኩ ግና ኣብ ቤት ትምህርትና ነምሕረይ ኣፍቂር ከም ዘለኹ ፈሊጦም ኣለዉ። ከም ተወሳኺ ከዓ መሓዘይ ማለት እዩ። ካብዚ ብዝሓለፈ ተምሓሮውን ጠርጣረታት ኣለዎም። ስለዚ እንታይ ኢና ክንገብር ብጀካ ግሒድካ ከም ፍቁራት ሸናዕ ምባል ምስ በለቶም ንስሙ ዘይኸውን እዩ። ስርዓት ናይ ቤት ትምህርትና ከማን ኣየፍቅርን እዩ። ብዝኾነ ዝመፀ ምፃእ ዝፈለየና ኣካል የለን እንድዩ ግን ምእንቲ ንኩሉ ሰላም ክበሃል ካሊእ ስትረፍ ክሳብ ኮሌጅ ተኣትዩ ናይ ውሽጥና ጌርና ንሕና ጥራሕ ብንፈልጦም ክንጓዓዝ ኢና ሓራይ ዶ ምስ በላ ሓራይ እንተኽኢለ ዳ ክፍትነ ኣብ ክፍሊ ደኣ ሞሊቁኒ ማዕረ ሽኮረይ ከብለካ እምበር ምስ በለት እንዳሰሓቐት ጊዲግናይ እንዳበለም ሓቂፉ ኣብ ግንባራ ሰኣሞ የግዳ ስለዝተሰከፈ የማን ፀጋም ኣቅባሕበሐም። ሶኑ ምድሪ ኣቦኣ ናብ ቤት ትምህርታ ደበኽ በለሞ ኣብ ቤት ፅሕፈት ርእሰ መምህር ገፁ ኣበለም ፊት ንፊት ምስ ተራኸቡን ደቅና ክትምሕሩልና ዲና ንሰደድኩም ዋላስ ክተበላሹና ክብል ድማ ከፍጥጠሉ ጀመረ።